ሰዓት 9 ምሸት ኣኺሉ ካብ ኣገልግሎት ቴሌቪዥን ኤርትራ ዜናዊ መሰናድኦና ንፍልሞ ኣለና። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ቀዳም 28 ጥቅምቲ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክሳብ ፍጻመ ምሳና ክትጸንሑ ብኽብሪ ዝዕድመኩም ኤፍሬም ግደ። ብቐንዲ ኣርእስተ ዜና ከኣፍልም። ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ቱርኪ ናይ ዮሃና መልእኽቲ ሰዲዱ። ስነ ስርዓት ቀብሪ ብርጋዴር ጀነራል ዳንኤል ኣብርሃ ብኽብ ዝበለ ማዕረግ ተፈጺሙ። ኣኼባ ኣዋሃድ ኮሚቴ ምብራቕ ኣፍሪቃ ንዘይሕጋዊ ቅትለት ሓራምዝ ኣብ ኣስመራ ተቓኒዑ። ንደብዳብ እስራኤል ዝጻረር ሰፊሕ ሰላማዊ ሰልፍታት ኣብ ዝተፈላለየ ቁርናዓት ዓለም ተኻይዱ። ሓፈሻዊ ባይቶ ሕቡራት ሃገራት እስራኤል ኣብ ወሽመጥ ቃዛ እተካይዶ ዘላ ደብዳብን ግዱድ ምግዓዝን ደው ከተብል ወሲኑ። መንግስቲ ኒጀር ኤኮዋስ ኣብ ልዕሊ ሃገሩ ጽኒዕዎን ዘሎ እገዳታት ኢሰብኣውን ዘይፍትሓውን ክብል ኮኒንዎ። ፕሬዚደንት ኢሳያስ ኣፈወርቂ ብምኽንያት ዝኽሪ ምምስራት ሪፓብሊክ ቱርኪ ናብ ፕሬዚደንት ረሲፕ ጠይብ ኤርዶጋን ናይ ዮሃና መልእኽቲ ሰዲዶም። ፕሬዚደንት ኢሳያስ ኣብ መልእኽቱ ኣብ ታሪኻዊ ድሕረ ባይታ ዝተሰረተ ክልተኣዊ ዝምድና ኤርትራን ቱርክን ህዝብታተንን ኣብ ዝመጽእ ዓመት ብዝበለጸ ከም ዝምዕብልን ከም ዝድልድልን ጽኑዕ እምነቱ ገሊጾም። ኣብ መወዳእታ ፕሬዚደንት ኢሳያስ ኣፈወርቂ ንፕሬዚደንት ኤርዶጋን ምሉእ ጥዕና፣ ንህዝቢ ሪፓብሊክ ቱርክ ድማ ዓወትን ሰላምን ተመንዩ። ስነ ስርዓት ቀብሪ ብርጋዴር ጀነራል ዳንኤል ኣብርሃ ሎሚ ኣብ ኣስመራ ብኽብ ዝበለ ማዕረግ ተፈጺሙ። ብመልክዕ ጸብጻብ ዝተዳለወ ትሕዝቶ ኣሎ፣ ካልድ መሓመድ ብርሃን ከቕርቦ እዩ። ስነ ስርዓት ቀብሪ ገዲም ተጋዳላይ ብርጋዴር ጀነራል ዳንኤል ኣብርሃ መብራህቱ ጨዓይ ሎሚ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ብኽብ ዝበለ ማዕረግ ተፈጺሙ። ኣብቲ ፕሬዚደንት ኢሳያስ ኣፈወርቂ ሚኒስተራት ዝርከብዎም ላዕለዎት ሰበ ስልጣን መንግስትን ግንባርን ከምኡውን ኣዘዝቲ ሰራዊትን ብኣሽሓት ዝቑጸር ህዝብን ዝተሳተፎ ብናይ ክብሪ ሰልፊ ዝተሰነየ ስነ ስርዓት ኣብ 1971 ናብ ህዝባዊ ሓይልታት ሓርነት ኤርትራ ዝተሰለፈን ካብ ተራ ክሳዕ ኣዛዚ ክፍለ ሰራዊት ንህዝቡን ሃገሩን ብጅግንነት ዘገልገለን ብርጋዴር ጀነራል ዳንኤል ኣብርሃ ካብ 71 ዓመት ዕድሚኡ እቲ 52 ዓመታት ንቓልሲ ንናጽነት፣ ምኽባር ልኡላውነትን ሃገራዊ ልምዓትን ዘወፈየ ሓርበኛ ምዃኑ ኣብ ዝቐረበ ሓጺር ታሪኽ ህይወቱ ተገሊጹ። ኣብቲ ኣጋጣሚ ንኽብሪ ስዉእ ሰለስተ ግዜ ክትኮስ እንከሎ ብስም ሚኒስትሪ ምክልኻል ሓለቓ ጠቕላሊ ስታፍ ጀነራል ፊሊጶስ ወልደ ዮሃንስ፣ ብስም ሓይሊ ኣየር ሜጀር ጀነራል ተኽላይ ሃብተስላሴ፣ ብስም እዚ ህዝባዊ ሰራዊት ብርጋዴር ጀነራል ተኽለ ልብሱ፣ ብስም እዚ ተወርዋሪ ብርጋዴር ጀነራል ሓድሽ ኤፍሬም፣ ብስም እዚ ማእከል ብርጋዴር ጀነራል ተኽለ ክፍላይ፣ ብስም እዚ ሜካናይዝድ ብርጋዴር ጀነራል ተኪኤ ርእሶም፣ ብስም እዚ ምዕራብ ብርጋዴር ጀነራል ፀሃየ መኮነን፣ ብስም እዚ ምብራቕ ብርጋዴር ጀነራል ኣብርሃም ዓንዶም፣ ብስም ስድራ ቤት ድማ ወዱ ፊሊሞን ዳንኤል ንኽብሪ ስዉእ ኣኽሊል ዕምባባ ኣንቢሮም። በዓል ሓዳርን ኣቦ ሰለስተ ውሉዳትን ዝኾነ ብርጋዴር ጀነራል ዳንኤል ኣብርሃ መብራህቱ ጨዓይ ብ27 ጥቅምቲ እዩ ብሕማም ተሰዊኡ። ኣኼባ ኣዋሃዲ ኮሚቴ ምብራቕ ኣፍሪቃ ንዘይሕጋዊ ቅትለት ሓራምዝ ዝሓለፈ ሓሙስን ዓርብን ኣብ ኣስመራ ተቓኒዑ። ካብ ህዝባዊ ርክባት ሚኒስትሪ ሕርሻ ዝበጽሓና ትሕዝቶ ብመልክዕ ጸብጻብ ተዋሂዱ ኣሎ። ያዕቆብ ገብረትንሳኤ ከቕርበልና እዩ። ኣኼባ ኣወሃሃዲ ኮሚተ ምብራቕ ኣፍሪቃ ንዘይሕጋዊ ቅትለት ሓራምዝ ብ25 26 ጥቅምቲ ኣብ ኣስመራ ተቓኒዑ። ኣብዚ ወከልቲ ሽዱሽተ ሃገራት ማለት ኤርትራ፣ ኢትዮጵያ፣ ኬንያ፣ ሩዋንዳ፣ ታንዛንያን ኡጋንዳን ከምኡ እውን ላዕለዎት ክኢላታትን ኣዋሃድትን ዞባዊ ቤት ጽሕፈት ውድብ ዕቃበ ሓደጋ ምጽናት ዘንጸላለዎም እንስሳታት ዝተሳተፍዎ ኣኼባ ኣካየዲ ስራሕ በዓል ስልጣን ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ኣብ ዘስምዖ መኽፈቲ ቃል፣ ቁጽሪ ሓራምዝ ኣብ ኤርትራ ዋላ እኳ ውሑድ እንተኾነ፣ ንምዕቃበንን ቀጻልነተን ንምውሓስን ዕቱብ ጻዕሪ ክካየድ ምጽንሑ፣ ንዕቃበ ሓራምዝ ዝምልከት ፍሉይ ሕጋጋት ንምእዋጅ ድማ መደብ ከም ዘሎ ብምግላጽ፣ ምስ ኩሎም መሻርኽቲ ወገናትን ጎረባብቲ ሃገራትን ዝግበር ሓበራዊ ጻዕርታት ብዝለዓለ ከም ዝቕጽል ኣነጺሩ። ኣብ ሚኒስትሪ ሕርሻ ዳይሬክተር ጨንፈር ባህርያዊ ሃብቲ ኣቶ ያዕቆብ ዮሃንስ ድማ፣ ቀንዲ ዕላማ ናይቲ ኣኼባ፣ ሃገራት ተጋቢኤን ኣብ ዕቃበ ሓርማዝ ብሓባር ንኽሰርሓን ብዝተፈላለየ መልክዕ ንኽተሓጋገዛን ባይታ ንምፍጣር ከም ዝኾነ ገሊጹ። ከመይ ጌርካ ነዘን ሃገራት ዝሳተፋ ዘለዋ ሓጊዝካሲ እቲ ዘይሕጋዊ ንጥፈታት ከመይ ጌርካ ትቆጻጸሮ ኣብ ዝብል እዩ ተኸስታይ ነይሩ ማለት እዩ። እዚ ኸኣ እቲ ደገፍ ብመሳርሒ ድዩ ብስልጠና ብምሃብ ድዩ ከም ዝካየድ ከኣ ውሳኔታት ሓሊፉ ኣሎ ማለት እዩ። ወኪል በዓል ስልጣን ኣግራብን እንስሳ ዘገዳምን ኣብ ዞባ ጋሽ ባርካ ኣቶ ተኸስተ ክፍለ ማርያም ብወገኑ፣ ሓራምዝ ኣብ ኤርትራ ኣብ ሰለስተ ንኡስ ዞባታት ማለት ላዕላይ ጋሽ፣ ሃይኮታን ጎኘን ከም ዝርከባ ብምሕባር፣ ንምዕቃበን ሕዛእቲ ከም ዝተተኽለ፣ በብግዜኡ ማይ ንምርካብ ምስ ሓረስቶት ዝኽሰት ግጭት ንምፍታሕ ድማ ዲጋ ክስርሓለን መደብ ከም ዘሎ ኣብሪሁ። 44,232 ሄክታር ዝኸውን መሬት ንዐን ተሓዚኡለን ኣብኡ ይንቀሳቐሳ ኣለዋ። ኣብዚ ሕጂ እዋን ብሕጽር ዝበለ እተን ሓራምዝ ኣብ ደሓን ኩነታት ኣለዋ እኳ እንተበልና፣ ግን ምስ ሓረስቶት ምግርጫው ኩሉ ግዜ ኣሎ። ቁሩብ ግን ማይ ዝስተ ስለ ዘይብሎም ዲጋ ንዕኦም ዝኸውን ተባሂሉ ክስራሕ እውን እቲ መደብ ተታሒዙ ኣሎ። ካብተን ካልኦት ሃገራት ፍልይ ዘብሎ ናህና ምህዳን ናይ ሓርማዝ የለን ኣብ ሃገርና። ኣብ ናይ ካልኦት ግን ዋላ ሎማዓንቲ ክንሪኦ ዝወዓልና ኣብ ኩለን ብምህዳን ሓራምዝ ይቕተላ ከም ዘለዋ ኢና ርኢና። ኣብ ናህና ግን ዋላ እቲ ሕብረተሰብ ዘሎ ንኽቐትል ኢሉ ኣይሓስብን እዩ። ኣብ መወዳእታ ተሳተፍቲ ኣብ ዝቐረበ ዛዕባታት ድሕሪ ዘካየድዎ ዘተ፣ ናይ ዝመጽእ ክልተ ዓመታት መደባት ስራሕ ሓንጺጾም። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ኣገልግሎት ሕጋጋትን ቁጽጽርን ኣቶ ተኽለኣብ ምስግና ኣብ ዝሃቦ መዛዘሚ ቃል፣ ነቲ መደብ ክውን ንምግባር ንዘበርከቱ ምስጋና ኣቕሪቡ። ኣብ ንኡስ ዞባ ዓረዛ ጽጉማት ወገናት ንምሕጋዝን ንምጥያስን ብመገዲ ቤት ጽሕፈት ዕዮን ማሕበራዊ ድሕነትን ኣበርክቶ ሕብረተሰብን ኣተባባዒ ንጥፈታት ከም ዝተሰላሰለ ተገሊጹ። ሓላፊ ናይቲ ቤት ጽሕፈት ኣቶ የማነ ኣሚነ ንኤሪና ኣብ ዝሃቦ ሓበሬታ፣ ን89 ጽጉማት ተምሃሮ ንምሉእ ዓመት ዘምህሮም ናውቲ ትምህርቲ፣ ን133 ጽጉማት ስድራ ስውኣት ካብ ሰራሕተኛታት መንግስቲ ዝተበርከተ 133,000 ናቕፋ፣ ን30 ዘኽታማት ቆልዑ ድማ 108,000 ናቕፋ ክወሃብ እንከሎ፣ ሰለስተ ጽጉማት ስድራ ስውኣት ብ32,000 ናቕፋ ብምርጨን ብጥሪት ከም ተጠየሰ ሓቢሩ። ብዘይካዚ እውን ኣብ ውሽጢ ሃገርን ወጻእን ዝቕመጡ ግዱሳት ወገናት ንምጥዋር ስድራ ስውኣት ዝለኣኽዎ 350,000 ናቕፋ ንዝምልከተን ስድራ ስውኣት ከም ተዓደለ ዝገለጸ ኣቶ የማነ፣ ተቐማጦ ናይቲ ከባቢ ናይ 720 ግራውቲ ስድራ ስውኣት ከም ዝሓረሱ ሓቢሩ። ቤት ጽሕፈት ዕዮን ማሕበራዊ ድሕነትን ምስ ናይ ስራሕ መሻርኽቱ ትካላት መንግስትን ሃገራውያን ማሕበራትን ብምትሕብባር ኣብ መሰላት ቆልዑ፣ ምውጋድ መርዓ ትሕቲ ዕድመን ምኽንሻብ ደቂ ኣንስትዮን ዘተኮረ ጎስጓሳት እውን ከም ዘካየደ ኣቶ የማነ ብተወሳኺ ሓቢሩ። ኣብ ምዕዳል ናውቲ ትምህርቲ ንጽጉማት ተምሃሮ ዝተረኽበ ኣመሓዳሪ ንኡስ ዞባ ዓረዛ ኣቶ ርእሶም ክፍለማርያም፣ ብሰንኪ ቁጠባዊ ጸገም ካብ ትምህርቲ ዝበኩር ተምሃራይ ንኸይህሉ መንግስቲ ዝገብሮ ሓገዛት እቲ ዝድለ ፍረ ንኽርከቦ ተምሃሮ ኣብ ትምህርቶም ጥራይ ብምትኳር ጻዕሮም ከሐይሉ ወለዲ ኸኣ ምክትታሎም ከዕዝዙ ኣዘኻኺሮም። ኣብ ጨንፈር ሚኒስትሪ ሕርሻ ዞባ ሰሜናዊ ቀይሕ ባሕሪ ኣሃዱ ኣገልግሎት ሕጋጋትን ቁጽጽርን ኣብ ጊንዳዕ ንድሕነት መግቢ ሰብን እንስሳን ዝምልከት ስልጠና ወዲቡ። ኣብቲ ወነንቲ ትካላት ወሃብቲ ኣገልግሎት፣ ወከልቲ ጥዕና፣ ክኢላታት ሕርሻን ቱሪዝምን፣ ኣፍረይትን መስራሕትን ከምኡውን መሻርኽቲ ዝተሳተፍዎ ስልጠና፣ ምንጪ መግብን ሰብን እንስሳን ካብ ኣትክልትን እንስሳን ብምዃኑ፣ ድሕነቱ ንምሕላውን ንጽህንኡ ንምርግጋጽን ኣፍልጦ ምብራኽ መሰረታዊ ከም ዝኾነ ተገሊጹ። ሓላፊ ኣሃዱ ኣገልግሎት ሕጋጋትን ቁጽጽርን ኣቶ ተስፋይ ዮሴፍ ኣብ ዝሃቦ ሓበሬታ፣ ኣብ ምምስራሕ መግቢ ዝነጥፋ ትካላት ወሃብቲ ኣገልግሎት ቁጽጽርን ሕጋጋትን ክኽተላ ግዴታ ከም ዝኾነ ብምጥቃስ፣ መግቢ ወለድ ሕማማት ንምግታእ፣ ጽሬት መመስርሒ ማሽናትን ብቕዓት ቀረባትን ከረጋግጻ፣ ከምኡውን ግቡእ ኣተዓቓቕባ ከዘውትራ ከም ዝግባእ ኣብሪሁ። ተሳተፍቲ ድሕሪ ዘካየድዎ ዘተ፣ ኣፍረይቲ ትካላት ኣብ ውሑስ ቦታ ክድኮና፣ መፍረ ጸባን ስጋን ዕቱብ ክትትል ክግበረሉ፣ ጥረ ነገራት ብግቡእ ክዕቀብ፣ ዝምድና ሞያውያን ሕርሻን ኣባላት ሕግን ስርዓትን ድማ ጥቡቕ ክኸውን ተማሕጺኖም። ኣብቲ ኣጋጣሚ እቶትን እቶታውነትን ንምኽዕባት ኣብ ኣጠቓቕማ ምሩጽ ሓመድ ዘተኮረ ኣስተምህሮ ብክኢላ ምዕቃብ ማይን ሓመድን ተዋሂቡ። ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር የሕያ ኣብ ዝሃቦ መዛዘም ቃል፣ ድሕነት መግቢ ንምሕላው ኣብ ቀረባት ትካላት ብሓፈሻ፣ ስግረ ዶባዊ ድማ ብቐንዱ ዕቱብ ክትትል ከም ዘድሊ ብምሕባር፣ ኣሃዱ ቱሪዝም ብዝሰፍሐ ክጉስጉሰሉ ጸዊዑ። ኣብ ንኡስ ዞባ ኣስማጥ ኣብ ሕጋዊ መሰላት ደቂ ኣንስትዮ ከምኡውን ምብራኽ ኣፍልጦ ኣብ ኣገልግሎታት ትምህርትን ጥዕናን ዘተኮረ ኣስተምህሮ ነዴታትን ተምሃሮን ተዋሂቡ። ኣብ ኣስነዳ ኣብ ዝተኻየደ ኣስተምህሮ ሓላፊት ሃማደእ ዞባ ዓንሰባ ወይዘሮ ኣምና ሓሰን፣ ምሕያል ደቂ ኣንስትዮ ምሕያል ሕብረተሰብ ማለት ስለ ዝኾነ፣ ደቂ ኣንስትዮ ብትምህርትን ሞያን ሰጒመን ነብሰን ከማዕብላን ኣበርክቶአን ንሕብረተሰብ ከዕዛን ከምኡውን መሰላተን ንምርግጋጽ ተወዲበን ክነጥፋ ኣዘኻኺራ። ኣብ ዝሓለፈ ዓመታት ኣብቲ ንኡስ ዞባ ኣብ ምውጋድ ሃሳይ ልምድታት ዝተመዝገበ ገስጋስ መርኣያ እናበረኸ ዝመጸ ንቕሓት ከም ዝኾነ ብምግላጽ፣ እዚ ንቕሓት እዚ ኣብ ገስጋስ ትምህርትን ድሕነት ኣደን ብዝበለጸ ክስርሓሉ ተላብያ። ወይዘሮ ኣምና ኣብ መወዳእታ፣ ማሕበር ብቐንዱ ደቂ ኣንስትዮ መሰላተን ዝተሓለወለን ኣፍረይትን ንክኾና ብምሉእ ዓቕሚ ይነጥፍ ከም ዘሎ ብምሕባር፣ ተራን ኣበርክቶን ናይ ኩሎም መሻርኽቲ ክሕይል ጸዊዓ። ኣብ ዞባ ማእከል ኣብ ሃገራዊ መርመራታት ካልኣይን ማእከላይን ደረጃ ዓመተ ትምህርቲ 2022/23 ብሉጽ ውጽኢት ዘመዝገቡ ተምሃሮ ተሸሊሞም። በዚ መሰረት እዚ ሎሚ 28 ጥቅምቲ ኣብ ዝተኻየደ ስነ ስርዓት፣ ኣብ ኣስመራ እትርከብ ቤት ትምህርቲ ካልኣይ ደረጃ ሓርነት ካብ 3 ክሳብ 4 ምሉእ ነጥቢ ዘመዝገቡ 37 ኣባላት መበል 35 ዙርያ ሃገራዊ ኣገልግሎት ተሸሊማ። ርእሰ መምህር ናይታ ቤት ትምህርቲ መምህር ዮሴፍ ኣሰፋው ኣብ ዘስምዖ ቃል፣ እቲ ሽልማት ነቶም ተምሃሮ ንዝበለጸ ውጽኢት ክጽዕሩ ሓላፍነት ዘሰክም፣ ካልኦት ተምሃሮ ድማ ቅዱስ ቅንኢ ሓዲርዎም ኣሰሮም ክስዕቡ ዝድርኽ ምዃኑ ብምግላጽ፣ ተምሃሮ ብዘመዝግብዎ ውጽኢት ከይተዛነዩ ንዝበረኸ ስራሕን ጻዕርን ነብሶም ከዳልዉ ኣዘኻኺሩ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ኣሃዱ ምክትታል ካልኣይ ደረጃ ኣብያተ ትምህርቲ መምህር ዮሃንስ ሰሎሞን ብወገኑ፣ ትምህርቲ ብቐንዱ ኣብ ጻዕሪ፣ ተገዳስነት፣ ድሌትን ተበግሶን ናይ ተምሃራይ ዝምርኮስ እኳ እንተኾነ፣ ተራ ወለድን መምህራንን እውን ብቐሊል ከም ዘይጥመት ብምጥቃስ፣ ተሸለምቲ ተምሃሮ ንዘለዎም ብቕዓት ብዝለዓለ ደረጃ ክቕጽልዎ ተላብዩ። እዚ ከምዚ ኢሉ እንከሎ፣ ቤት ትምህርቲ መባእታን ማእከላይን ደረጃ ፊንላንድ ሚስዮን ኣብ ሃገራዊ መርመራ ሻምናይ ክፍሊ 90 ሚእታዊትን ልዕሊኡን ንዘመዝገቡ 87 ተምሃሮኣ ሸሊማ። ዝኸበርኩምን ዝኸበርክንን፣ ስዕብ ዜናታት ወጻኢ እዩ። ደጊምና ምክትታልኩም ንዕድም። እስራኤል ኣብ ወሽመጥ ቃዛ እተካይዶ ደብዳብ፣ ከምኡውን ናብ ሎሚ 28 ጥቅምቲ ካብ ዘውግሐ ለይቲ ዝጀመረቶ ብታንክታትን ድሩዓት መካይንን ዝተሰነየ መጥቃዕቲ ኣጋር ሰራዊት ብዝሓየለ መልክዑ ቀጺሉ ብዝወዓለሉ፣ ኣብ ዝተፈላለየ ኩርናዓት ዓለም ንስጉምቲ እስራኤል ዝጻረር ሰፊሕ ሰላማዊ ሰልፍታት ተኻይዶም። ኣብ ከተማታት ለንደን፣ ኢስታንቡል፣ ዋሽንግተን፣ ኒውዮርክን ካልኦት ከተማታትን ኣብ ዝተኻየደ ኣማኢት ኣሽሓት ሰባት ዝተሳተፍዎ ሰላማዊ ሰልፍታት፣ ደብዳብ እስራኤል ደው ክብልን ኣህጉራዊ ሰላም ንምርግጋጽ ስጉምቲ ክውሰድን ዝጽውዕ ጭርሖታት ተቓሊሑ። ብዘይካዚ ሰልፈኛታት፣ እስራኤል ኣብ ልዕሊ ወሽመጥ ቃዛ ኣጽኒዓቶ ዘላ ክርደና ከብቅዕን ሰብኣዊ ረድኤት ክኣቱን ክፍቀድ ጸዊዖም። እዚ ከምዚ ኢሉ እንከሎ፣ ሚኒስትሪ ምክልኻል እስራኤል ኣብ ዝሃቦ መግለጺ፣ ኣብ ሰሜናዊ ቃዛ ብዝካየድ ዘሎ ስርሒት ላዕለዎት ኣዘዝቲ ሓማስ ከም እተቐትሉ እኳ እንተገለጸ፣ እቲ ፍልስጤማዊ ምንቅስቓስ ኣብ ዝሃቦ መግለጺ ግን ንገስጋስ ሰራዊት እስራኤል ከም ዝዓገቶ ኣፍሊጡ። ኣፈኛ ሚኒስትሪ ምክልኻል እስራኤል፣ ጎኒ ጎኒ እቲ ናይ ኣጋር መጥቃዕቲ ብዝቕጽል ዘሎ ደብዳብ፣ ምንቅስቓስ ሓማስ ዝግልገለሉ ልዕሊ 150 መስመራት ትሕቲ ምድሪ ከም ዘዕንዋ ሓቢሩ ኣሎ። እስራኤል ኣብ እተካይዶ ዘላ ናይ ኣጋር መጥቃዕቲ፣ ናይ ኣሜሪካን ኣባላት ኪዳን ኔቶን ናይ ስለላን ምጽንጻንን ነፈርቲ ልዑል እጃም የበርክታ ከም ዘለዋ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ ኣለዉ። እስራኤል እትወስዶ ዘላ ስጉምቲ ንዒላማታት ሓማስ ዘነጻጸረ ምዃኑ እኳ እንተገለጸት፣ ግዳያት ግን በርጌስ ምዃኖም እዩ ዝሕበር ዘሎ። ብመሰረት ጸብጻባት፣ እስራኤል ካብ 7 ጥቅምቲ ጀሚራ ተካይዶ ብዘላ ኣልማማ ደብዳብ ዛጊት ኣስታት 3,000 ቆልዑ ዝርከብዎም ልዕሊ 7,700 ሰላማውያን ፍልስጤማውያን ተቐቲሎም ኣለዉ። እስራኤል ኣብ ልዕሊ ወሽመጥ ቃዛ ተካይዶ ዘላ ደብዳብ ደው ክብል ኣብ ባይቶ ጸጥታ ዘቐረበ ተኸታታሊ እማመታት ብኣሜሪካን ካልኦት ሃገራት ምዕራብን ብተኸታታሊ ብምዕጋቱ ዝተቖጥዓ ሃገራት ዓረብ ኣብ ሓፈሻዊ ባይቶ ዘቕረብኦ እማመ ትማሊ ምሸት ብዓብላሊ ድምፂ ጸዲቖም። እዚ ብዮርዳኖስ ተነዲፉን ብሃገራት ዓረብ ተደጊፉን ዘቕረበ እማመ፣ እስራኤል ኣብ ወሽመጥ ቃዛ ተካይዶ ዘላ ደብዳብ ከምኡውን ጉዱድ ምግዓዝ ህዝቢ ፍልስጤም ብቕጽበት ደው ክብል ዝጽውዕ እዩ። እቲ ንድፊ ብ26 27 ብኣባል ሃገራት ድሕሪ ዝተኻየደሉ ክትዕ ብዝተዋህበ ድምፂ 120 ሃገራት ክድግፍኦ እንከለዋ፣ 14 ከም ተቃወሞ፣ 45 ከኣ ድምፀን ከም ዝዓቀባ ተገሊጹ። ውሳነ ሓፈሻዊ ባይቶ ሕቡራት ሃገራት ኣስገዳድ እኳ እንተዘይኮነ፣ ኣህጉራዊ ማሕበረሰብ ንዘለዎ መርገጺ ንምንጻርን ኣብ ልዕሊ እስራኤልን ደገፍታን ጸቕጢ ንምግባርን ግን እጃም ከም ዝህልዎ እዩ ዝሕበር። መብዛሕትአን ኣባል ሃገራት ኣውሮጳዊ ሕብረት ድምፂ ካብ ምሃብ ምቁጣበን ንእስራኤልን ቀንዲ ደጋፊታ ዘላ ኣሜሪካን ዘመሓላልፎ መልእኽቲ ከም ዘሎ ተንተንቲ ህሉው ኩነታት ኣሚቶም። እዚ ከምዚ ኢሉ እንከሎ፣ ኣውሮጳዊ ሕብረት ንግጭት ቃዛ ብዝምልከት ትማሊ 27 ጥቅምቲ ኣብ ዘካየዶ ህጹጽ ኣኼባ፣ ነቲ ኣብ ወሽመጥ ቃዛ ተኸርዲኑ ዘሎ ህዝቢ ፍልስጤም ዝውዕል ህጹጽ ሰብኣዊ ረድኤት ንምብጻሕ ዘኽእል መስመር ክርሖን ምቁራጽ ደብዳብ ክካየድን ምጽውዑ ተቓሊሑ። እንተኾነ ግን፣ እስራኤል ኣብ ልዕሊ በርጌስ ፍልስጤማውያን እተካይዶ ዘላ ደብዳብ ዘይምኹናኑን ብዛዕባ ዝካየድ ዘሎ ግህሰት ሰብኣዊ መሰላት መግለጺ ዘይምውጽኡን ንዝኽተሎ ድርብ ዕያር ዘጉልሕ ምዃኑ ተንተንቲ ገሊጾም። መራሕቲ ዝተፈላለያ ሃገራት ኣውሮጳ ኣብ እስራኤል ብምብጻሕ ነቲ ሃገር ዘለዎም ደገፍ ምግላጾም ዝዝከር እዩ። መንግስቲ ኒጀር ቁጠባዊ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ኣብ ልዕሊ ሃገሩ ኣጽኒዕዎን ዘሎ እገዳታት ኢሰብኣውን ዘይፍትሓውን ክብል ኮኒንዎም። ቀዳማይ ሚኒስተር ዓሊ ላሚነ ዘይን ምስ ማዕከናት ዜና ኣብ ዝገበሮ ቃለ መሕትት፣ ኤኮዋስ ኣብ ዝሓለፈ ወርሒ ሓምለ ድሕሪ ዝተፈጸመ ዕልዋ እገዳታት ቀረብ ሓይሊ ኤሌክትሪሲቲ፣ መድሃኒትን መግብን ክጸንዕ ዘሕለፎ ውሳነ ኣብ ልዕሊ ህዝቢ ኒጀር ዘውርዶ ዘሎ ማሕበረ ቁጠባዊ ሃስያ ገሊጾም። እገዳታት ኤኮዋስ ደይ መደይ ኢልካ ንህዝቢ ኒጀር መሰረታዊ ጠለባት ህይወት ንምንፋግ ዝተወሰነ ምዃኑ ዝገለጸ ቀዳማይ ሚኒስተር ዓሊ ብቕልጡፍ ክለዓል ጸዊዑ ኣሎም። ኤኮዋስ ብ31 ሓምለ 2023 ኣብ ዝገበሮ ህጹጽ ኣኼባ ክሳብ ወተሃደራዊ ሓይሊ ብምጥቃም ኣብ ኒጀር ሕገ መንግስቲ ንምርጋጽ ዘኽእል ስጉምቲ ክውሰድ ምውሳኑ ዝዝከር እዩ። ከም ኣካል ናይቲ እገዳ መንግስቲ ናይጄርያ ናብ ኒጀር ዝገብሮ ዝነበረ ሰደድ ሓይሊ ኤሌክትሪሲቲ ከም ዘቋረጾ ዝፍለጥ እዩ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቕ ጉጅለ M23 ዝካየድ ዘሎ ግጭት ብዝሓየለ መልክዑ ብዝቕጽለሉ ዘሎ ንህይወቶም ዝሰግኡ ዓሰርተታት ኣሽሓት ነበርቲ ዞባ ሰሜናዊ ኪቩ ከም እተመዛበሉ ተቓሊሑ። እዚ ሰብኣዊ ቅልውላው ተኸሲቱ ዘሎ እቲ ዕጡቕ ጉጅለ ሰፊሕ ክፋል ናይቲ ዞባ ብምቁጽጻር ህዝቢ ብብዝሒ ናብ ዝነብረለን ከተማታት ይግስግስ ከም ዘሎ ድሕሪ ምቁልሕ እዩ። ዕጡቕ ጉጅለ M23 ኣስታት 60 ኪሎ ሜትር ሰሜን ካብ ከተማ ጎማ ኣብ ዝርከብ ከባቢታት ዘካይዶ መጥቃዕትታት ኣሐይሎ ከም ዘሎ እዩ ዝሕበር። እዚ ካብ ምጅማር ናይዚ ወርሒ ጥቅምቲ ዳግማይ ተወሊዑ ዘሎ ግጭት ብዝፈጥሮ ስግኣት ልዕሊ 200,000 ነበርቲ ከም እተመዛበሉ ኸኣ ጸብጻባት ውድብ ሕቡራት ሃገራት የነጽሩ። መንግስቲ ኣሜሪካ ዘለዎ ዓቕሚ ኒውክለሳዊ ኣጽዋር ብብዝሕን ዘመናውነትን ንምጉልባት ዘኽእል ውጥን ኣውፂኡ ይንቀሳቐስ ከም ዘሎ ኣፍሊጡ። ቤት ጽሕፈት ሚኒስትሪ ምክልኻል ፔንታጎን ትማሊ 27 ጥቅምቲ ኣብ ዘርግሖ ሓበሬታ፣ ተሓንጺጹ ብዘሎ ውጥን ስትራቴጂያውያን ደብደብቲ ነፈርቲ ዝስከሞ ኒውክለሳዊ ቡምባታት ንምምዕባል ከም ዝስራሕ ገሊጹ ኣሎ። መንግስቲ ኣሜሪካ ስትራቴጂያውያን ተጻባእቲ ክብል ዝገልጸን ሩስያን ቻይናን ናይ ኒውክለሳዊ ኣጽዋር ዓቕመን ንምድልዳል ይሰርሓ ኣለዋ ክብል ዝዘርግሖ ሓበሬታ ንናይ ገዛእ ርእሱ ውጥን ንምኽዋል ምዃኑ እዮም ተንተንቲ ህሉው ኩነታት ክገልጹ ጸኒሖም። ኣሜሪካ ኣብዚ ዓመት እዚ ኒውክለሳዊ ኣጽዋር ናይ ዝዋደደሉ ሚሳይላት ተኸታታሊ ፈተነታት ከም ዘካየደት ዝዝከር እዩ። ኣብ ክፍለ ሃገር ኩዊንስላንድ ኣውስትራልያ ተኸሲቱ ዘሎ ባርዕ መሮር ብደረቕን ውዑይን ንፋስ ተደፊኡ ናብ ሰፊሕ ከባቢታት ምልሓሙ ተገሊጹ። ኣብ ሰፊሕ ከባቢታት ናይታ ክፍለ ሃገር ልዕሊ 100 ባርዕ መሮር ተኸሲቱ ከም ዘሎ ዝጠቐሱ ሰብ መዚ ሲቪላዊ ድሕነት ዘውርዶ ሰብኣዊ ንዋታውን ኣከባቢያውን ዕንወት ከም ዝወሰኸ ሓቢሮም። በቲ ካብ ቁጽጽር ወጻኢ ኮይኑ ዘሎ ባርዕ ብውሕዱ ክልተ ሰባት ከም ዝሞቱን ሓያሎ ከም ዝቖሰሉን ዝጠቐሱ እቶም ሰብ መዚ ልዕሊ 11,000 ሄክታር ጫካታት ከም ተሃሙኸ ኣፍሊጦም። ብዘይካዚ ዓሰርተታት ኣባይትን ካልእ ትሕተ ቅርጽን ከም ዝዓነወ እውን ተሓቢሩ ኣሎ። ኣብዚ ወቕቲ ኣብ ኣውስትራልያ ተመሳሳሊ ሓደጋታት ከም ዘጋጥም ዝጠቕሱ ጸብጸባት ምስ ዝምዝገብ ዘሎ ክሊማዊ ነውጺ ክሳራታቱ እናዛየደ ከም ዝመጸ የረድኡ። ክቡራትን ክቡራንን፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛሙ ቀንዲ ነጥብታቱ ክደግመልኩም እየ። ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ቱርኪ ናይ ዮሃና መልእኽቲ ሰዲዱ። ስነ ስርዓት ቀብሪ ብሪጋዴር ጀነራል ዳንኤል ኣብርሃ ብኽብ ዝበለ ማዕረግ ተፈጺሙ። ኣኼባ ወሃዲ ኮሚቴ ምብራቕ ኣፍሪቃ ንዘይሕጋዊ ቅትለት ሓራምዝ ኣብ ኣስመራ ተቓኒዑ። ንደብዳብ እስራኤል ዝጻረር ሰፊሕ ሰላማዊ ሰልፊ ኣብ ዝተፈላለየ ኩርናዓት ዓለም ተኻይዱ። ሓፈሻዊ ባይቶ ውድብ ሕቡራት ሃገራት እስራኤል ኣብ ወሽመጥ ቃዛ እተካይዶ ዘላ ደብዳብን ግዱድ ምግዓዝን ደው ከተብል ወሲኑ። መንግስቲ ኒጀር ኤኮዋስ ኣብ ልዕሊ ሃገሩ ኣጽኒዕዎን ዘሎ እገዳታት ኢሰብኣውን ዘይፍትሓውን ክብል ኮኒንዎ። ማርከስ ክቡራትን ክቡራንን፣ ንሎሚ ቀዳም 28 ጥቅምቲ ሰዓት 9 ምሸት ዝተዳለወ ዜናዊ መሰናድኦና ብዝተዛዚሙሎ ዝቕጽል ፈነወ ኤሪ ቲቪ ክትከታተሉ ኸኣ ንዕድመኩም ብወገነይ።